እቲ ጨሓም። ካልኣይ ምዕራፍ። ደራሲ ኮኸብ ተኸስተ። ንብዓት እቲ ጨሓም። ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ብመደባትና ክትዓግቡን ክትሕጎሱን ተስፋ እንዳገበርና፣ ካብ ሎሚ ጀሚርና ንብዓት እቲ ጨሓም ትብል ካልኣይ ምዕራፍ ቀዳማይ ክፋል ናባኻትኩም ከነብል ኢና። ኣብ ዝሓለፈ ቀዳማይ ምዕራፍና ኢዮብ ካብ እስሪ ቤት ከም ዝወፀን ደሃይ ደቁ ከም ዝገበረን፣ እንተኾነ ደቁ ብዘይፍላጥ ከም ዝተፋቐሩን ኣብ ውላድ እውን ከም ዝበጽሑ፣ ናርዶስ ነብሰ ጾር ከም ዘላ፣ ነዚ ኩሉ ዝፈልጥ ድማ ርጉም ውላድ ምዃኑ፣ ኢዮብ ብኸምዚ ዝሓረቐ ድማ ናብ ጎይትኦም ከም ዝኸደን ጎይትኦም ድማ ነብሰ ቅትለት ከም ዝገበረ ኢና ተኸታቲልና ነርና። ካብ ሎሚ ጀሚርና ድማ ካልኣይ ምዕራፍ ቀዳማይ ክፋል ናባኻትኩም ከነብል ኢና። ከም ወትሩ እንደጋግሞ ላይክ፣ ሳብስክራይብ፣ ሼር ካብ ምግባር ኣይትቆጠቡ። ኣብዛ ዓለም ዘይተነግረ እምበር ዘይተገብረ የለን። ምስጢር ተፈጥሮ ኣዝዩ ረቂቕ እዩ። ምህላው እንተሎ ኩሉ ነገር ኣሎ። ኣብ ህይወት ክንደይ ኣደነቕቲ ነገራት፣ ክንደይ ኣሰንበድቲ ነገራት ካብ ምስማዕን ምርኣይን ኣይተቋርጽን ኢኻ። ህይወት ኣብ ካልኢታት ተኣምር ዝፍጠረላ ድንቂ ናይ ተፈጥሮ ስራሕ እያ። ኣፈጣጥራና ከምቲ ብርቀትን ብምስጢራዊ ሓይልን ጥበብን ፈጣሪ ፍሉያት ዝኾንና፣ ህይወት ፍልይትን ተናፋቒትን ክትከውን ናይ ግድን እዩ። ኣብ ገዛ ናርዶስ ክሪስቶን ርጉም ውላድን እዮም ዘለዉ። እቲ እዋን እቲ ንኹሎም ኣብታ ገዛ ዝነበሩ ሰባት ኣዝዩ ኣሰንበዶም። ከምዚ ዓይነት ዛንታ የጋጥም እኳ እንተኾነ፣ ክልተ የሕዋት በቦን በደን ማዕረ ውላድ ክበጽሖ ግን ንምስምዑ ዘሰንብድ እዩ። እዞም ክልተ የሕዋት ግና ብህፃንነቶም እንከለዉ ዕጫ ምፍልላይ ኣጋጢምዎም። ኢዮብ ነቲ ካብ ልሳን ናርዶስ ንርጉም ውላድ እናበኸየት ዘዕለለቱ ዝሰምዖ ዘረባ ክጻወሮ ስለ ዘይከኣለ እዩ ካብታ ገዛ ግልብጥ ኢሉ ወፂኡ ዝኸደ። ህይወት ናይ ብሓቂ ልክዕ ከም ሰንክሳር ምስጢሩ ዘይፍለጥ እያ። ህይወት መትሓዚ ዘይብላ ነገር። ህይወት ኣዝያ ተነቃፊት፣ ልክዕ ከም ጣሳ ምስ ወደቐት እትስበር። እዋይ ናይ ህይወት ነገር ፍጹም እኳ እዩ መግለጺ ዘይብሉ። እንታይ ይበሃል ከ ዝወደይ? ኢዮብ ከ ሕጂ ናበይ ከይዱ? ነዞም ክልተ ብእከይ ግብሪ ጎይትኦም ዝተበደሉ ክልተ የሕዋትን ፍቑራትን ገዲፉለይ ናበይ እዩ ከይዱ በጃኻ? በለ ርጉም ውላድ ብውሽጡ። ክሪስቶ ኣበይ ከም ዘሎ ዝፈልጥ ኣይመስለንን። ኢዮብ ክኸይድ ከሎ እውን ኣይረኣዮን። ናርዶስ እውን ከምኡ። ክልቲኦም ኣብ ልዕሊ እዛ ምድሪ ዘለዉ ኣይመሰሎምን። በቃ ብሓሳብ ኣብታ ጸባብ ክፍሊ ኣይኮነን ብዓባያ ካብዛ ገፋሕ ዝኾነት ዓለም ወፂኦም ኣለዉ። በቃ ርጉም ውላድ ካብ ህይወት ናይ ባራት ካብ ዝፍለ ነዊሕ ገይሩሎም። ኣብዚ ሰዓት እዚ መረቕ ሰይጣን ደስ ኢልዎ ነበረ። ግን ኩነታት እዛ ስድራ ዘፍቅድ ኣይኮነን። የትረፍ ኣብ ባር ከይዱ መረቕ ሰይጣን ክሰቲ ነዛ ንኽሸይ እንትኹን ግዜ የብሉን። ከም ንቑሕ ዘብዐኛ ኣብ ንቑሕ ምክትታል እዩ ዝርከብ። ርጉም ውላድ ሓልዮትን ድንጋፀን መሊእዎ ብሕልና ተመሪሑ ካብዛ ገዛ ስድራ ኣይተፈለየን። ዝምድና እዛ ስድራ ምስ ርጉም ውላድ ካብ ኢዮብ እዩ ዝጅምር። ኢዮብ ብሰናይ ተግባሩ ካብ ኩሎም ደቂ ሰባት ኣብሊጹ ዝሪኦ ሰብ ብምንባሩ ናብ ክልተ ደቁ ክሓልፍ ግድነት እዩ ነይሩ። ድሕሪ ምእሳር ኢዮብ ብህይወት ክልተ ደቁ ብሰንኪ እቲ ቀታሊ በዓል ቤት ኢዮብ ዮዲት ዝኾነ ጎይትኦም ክመሳቐል ብምጅማሩ ርጉም ውላድ ኣሰር ኣሰሮም ከም ጽላሎት እናኸደ ይከታተሎም ነይሩ እዩ። ምእሳር ኢዮብ ልክዕ ከም ክሪስቶን ናርዶስን ንሱ እውን ተጸሊኡ። ኩሉ ካብ ኢዮብ ዝረኽቦ ዝነበረ ሓልዮት፣ ልግሲ፣ ማዕዳ፣ ኮታ ኩሉ ነገር ስለ ዝተኾልፎ። ኣቦይ ተወልደ ማዕጾ ከፊቶም ኣተዉ። እታ ብህፃና ተቐቢሎም ዘዕበይዋ ናርዶስ ወሪድዋ ዘሎ መከራ ክቱር ስምባድን ሓሳባትን እዩ የሕድርሎም። ኣቦይ ተወልደ ኣብ ልዕሊ ናርዶስ ዝፈጸምዎ በደል ብጣዕሳ ከቢድ ጓሂ ፈጢሩሎም። ጎይትኦም ብድኹም ጎኖም መጺኡ እዩ ኣብዚ ኣብ ልዕሊ ስድራ ኢዮብ ዝወረደ ግፍዒ መሳርሒ እዩ ዝገበሮም። ግን ንሶም ዝበደልዎ ነገር የብሎምን። ምኽንያቱ ዝፈልጥዎ ዛንታን ውዲትን ናይ ጎይትኦም ስለ ዘየለ። ኣቦይ ተወልደ፣ እዚኣ ጓል ሓወይ እያ። ሓወይ ብሂወት ስለ ዘየለ ብሓደራ ገዲፉለይ ዓሪፉ። ኣነ ኸዓ ምስ ስርሐይ ክጥዕመኒ ስለ ዘይከኣለ ኣብዚ ምሳኹም ኣጽንሑለ ኢኹም። ዘድልየኩም ኩሉ ንዓኹምን ንዓኣን ወርሓዊ 10,000 ክህበኩም እየ። ስጋብ ዝጥዕመኒ ጥራይ ኢኹም ክትሕዙለይ ኢሉ እዩ ግዳይ ናይቲ እከይ ተግባሩ ዝገበሮም። ኣቦይ ተወልደ ኣብታ ገዛ ኣትዮም ኮፍ በሉ። ክልቲኦም ኣሕዋት ኣብ ዓሚቕ ሓሳባትን ሓዘንን ተሸሚሞም ጸንሕዎም። ርጉም ውላድ ኣቦይ ተወልደ ብምምጽኦም ተስፋ ፈጠረሉ። ንበይኑ ኮይኑ ኣብ ከቢድ ሓዘን ንዘለዉ ክልተ ኣሕዋት ከረጋግእ ከም ዘይክእል ይፈልጥ ነይሩ እዩ። ኣብ ኣእምሮኡ ዘሎ ሓሳብ ኢዮብ ናበይ ከይዱ ክስዕቦ ደለየ። ኢዮብ ምስ ሕሉፍ ዛንትኡ ነዚ ናይ ሕጂ ተወሲኽዎ እንታይ የጋጥሞ ክትሓስቦ ከለኻ ጥራይ ንምግማቱ ኣይትሽገርን ኢኻ። ግና ኣብዚ ገዛ ኣንጸላልዩ ዘሎ መልኣከ ሞት ነዞም ክልተ ኣሕዋት ሓዲግዎም ክኸይድ ኣይመረጸን። ሶም ደቀይ በሉ ኣቦይ ተወልደ። ንኹሎም ኣዒንቶም ኣዚሮም ጠመትዎም። እቲ ክብልዎን ክገብርዎን ዘለዎም ኣብ ገዛ ምስ ገዛእ ነብሶምን ፈጣርን ተላዚቦም እዮም መጺኦም። እንተኾነ ከምቲ ዝሓሰብዎ ኣይኮነሎምን። ኢዮብ ከይዱ እዩ ጸኒሕዎም። ኢዮብ ምስ ደቁ ክጸንሕዎ እዩ ነይሩ ምንዮቶም። ኣቦይ ተወልደ ዘረብኦም ቀጸሉ። ናርዶስ ጓለይ፣ እዚ ናይ ሰይጣን ስራሕ እዩ። ንስኻትኩም ኣበሳ ዝበሃል የብልኩምን። ኩሉ ንሱ ዝሓሰቦ እዩ። እዚ ርኹስ መንፈስ ኣብ ውሽጢ ልቢ ጎይትኦም ኣትዩ ክትሓዝኑን ክትነብዑን ፈሪድኩም። ኣምላኽ ሰናይ ግብሪ እምበር እከይ ግብሪ ይፍጽምን እዩ ኢሎም ስቕ በሉ። ክሪስቶ ክሳዱ ብምቕናዕ ጠመቶም። ካብ ጅቡኡ ሽጋራ ኣውፂኡ ወልዐ። ኣቦይ ተወልደ ምራቖም ውሒጦም ዘረብኦም ቀጸሉ። ስለዚ እዞም ደቀይ ሰይጣን መታን ከይሕጎስ ንብዓትኩም ሓብሱ። ንሓድሕድኩም ተጸናንዑ። ብንብዓት ዝምለስ ኣብዛ ዓለም ኣይተራእየን። ሰይጣን ከምዛ ዘለኹማ ጸልማት ህይወት ክትነብሩ እዩ ዝደሊ። ኣነ ተታሊለ ዝኣበስክዎ በደል ተናሲሐ እየ። ድሕሪ ደጊም ኣጆኹም። ጥራይ ሕጂ ትንብዑ። ንወላዲኹም ረኣዩ እዞም ደቀይ። ኣበይ ከ ደኣ ኣሎ? ውሽጡ ብጓህ ነዲዱ እዩ። ናበይ ከይዱ እንድየ ዝብለኩም ደለኹ? እቲ ዝኾነ ኮይኑ እዩ። ዝተኻዓወ ማይ ናይ ሕፈስ፣ ጓህሪ ናይ ኩልስ ኢሎም እዮም ኣቦታት እዞም ደቀይ በልዎም ኣቦይ ተወልደ። ጽቡቕ ኣለኹም ኣቦይ ተወልደ፣ ጽቡቕ ኣለኹም ኢሉ መለሰሎም ርጉም ውላድ። ርጉም ውላድ ኣሻቡ ሓደ ሓሳብ ኣብ ኣእምሮኡ ብልጭ በሎ እሞ፣ ኣቦይ ተወልደ፣ ኢዮብ ካብዚ ገዛ ወፂኡ ሃፂሉ ኸይዱ ኣሎ። ሕጂ ግን ናርዶስ ምሳኹም ትጽናሕ እሞ ኣነን ክሪስቶን ክንደልዮ ክንከይድ፣ ንሱ እውን ሓገዝ የድልዮ ኣሎ በሎም። ኣቦይ ተወልደ ናይ ምስምማዕ ምልክት ርእሶም ነቕነቕሉ። በዚ ተሰማሚዖም ድማ ናርዶስ ከም ህፃን ቆልዓ ብኢድ ኣቦይ ተወልደ ብየእዳዋ ተታሒዛ ናብ ገዝኦም ወሰድዋ። ርጉም ውላድን ክሪስቶን ድማ ንኢዮብ ንምርካብ ብቕልጡፍ ካብታ ገዛ ወፁ። ናርዶስ ኩሉ ነገር ጽልምትምት በላ። ብርሃን እንከሎ ጸልማት፣ ሰላም እንከሎ ዕግርግር ኮና። ንምንታይ እያ ተፈጢራ? ኣተሓሳስባ ክሪስቶ ሓዋ ክኸውን ብዝኾነ መለክዒ ክውን ክኸውን ኣይገመተቶን። ንኽትግምቶ ዝከኣል እውን ኣይኮነን። ንሳን ክሪስቶን ክላለዩ እንከለዉ በብዝሓበይሉ ኣንፈት እዮም ተረኺቦም። ጎይትኦም ንረብሓ ናቱ ክብል ነዞም ክልተ ኣሕዋት በበይኖም ከም ዝሓብኡ ገይሩ። ክሪስቶ ኩሉ ነገር እዩ ነይሩ ንዓኣ። ኣብታ ብህፃና እንከላ ካብ ምዕባይ ሓዋ ተፈልያ ዝኣተወታ ገዛ እንዳ ኣቦይ ተወልደ ናርዶስ ኣተወት። ክትዛረብ ድሌት የብላን። ብዘይካ መንባዕ ነብሳ ይደክም፣ ሕልና ኣይዓርብ፣ መንፈሳ ይሃድም እዩ ዘሎ። ምልኣት ሓቀኛ ፍቕሪ ኣብ ልባ ዝነበረ ሰፍ ዘይብል ወፅዓ እዩ ሒዙላ መጺኡ። ጌና ምንባር እንታይ ምዃኑ ከይፈለጠቶ እንከላ፣ ኣብ በኹሪ ጉዕዛዊ ህይወታ በዚ ከቢድ ሽግር ክትጽፋዕን ክትነብዕን ዝተፈርደት እያ። ገዛ እንዳ ኣቦይ ተወልደ ንመዕበይን መናበይን ናርዶስ ከምኡ እውን ብዝገበረሎም ክፍሊት ለውጢ ገይሮም እዮም። ናርዶስ ኣብ ሳሎን ኮፍ በለት። ትንፋሳ ደኣ እያ ዘይሓለፈት እምበር ብህይወት የላን። ኣብ ኣእምሮኣ ሓሳባት ክቀላለውዋ ጀመሩ። ኣቦይ ተወልደ ንናርዶስ ኣብ ሳሎን ኮፍ ኣቢሎም ናብ ደገ ወጹ። ንሶም እውን ጽቡቕ ኣይተሰምዖምን ዘሎ። መሳኪን ቆልዑ፣ ኣየወይ፣ ብግርህንኦም ከለዉ ተበዲሎም፣ በሉ ኣቦይ ተወልደ ንኸባቢኦም እናተዓዘቡ። ነታ ብህፃና እንከላ ዘዕበይዋ ናርዶስ ዝሕግዝሉ ሓሳባት እዮም ሃሰው ዝብሉ ዘለዉ። በዓልቲ ቤቶም ክትመጽእ ብሃንቀውታ ይጽበይዋ ነበሩ። እዚ ከይሲ ኮይትኦም ኢሎም ዘረብኦም ከይወድኡ እንከለዉ ብድሕሪኦም ጽላሎት ናይ ሰብ ስለ ዝወደቖም ግልጽ እንተበሉ ናርዶስ ኮይና ምስ ጸንሓቶም፣ "ናርዶስ ጓለይ፣ ናበይ ዳ ኢልኪ?" በልዋ ስምብድ ኢሎም። "ገዛ በጺሐ ክምለስ እየ፣ ንብረት ኣሎኒ ከምጾ" በለቶም። የዒንታ ብንብዓት ዝኣክል በልበረ መሲሉ ነበረ። ክልተ ማዕጓጉርታ ብክቱር ንብዓት ምልክት ናይ ማይ መትረብ ስእሊ ኣንቂጹ ነበረ። "ጽንሒ እሞ ናርዶስ ጓለይ፣ ጽንሒ፣ ጽንሒ። ኣዴኻ ትመጽእ ኣላ እኮ፣ ደሓር ከኣ በዓል ቢንያም ክመጹ እንድዮም።" "ሕራየ ድንጉኔ ኣቦይ ተወልደ፣ ክዳን እኮ እያ ክመጽእ ክመጽእ እየ" ብምባል መንገዳ ቀጸለት። ርዝነት ኣብ ኣእምሮኣ ዘሎ ተጻዒኑ ዘሎ ሓሳባት መዐየሪ ይርከቦን እዩ። ዋላ እኳ ንክሪስቶ ሓዋ ምዃኑ ኣቐዲማ እንተፈለጠት፣ ዝተፈጸመ ጌጋ ብዘይምፍላጥ ምዃኑ እንተኣመነት፣ ምስ ግዜ ግን ነቲ ዝውለድ ህፃን ጸሊም በሰላ ምዃኑ ኣይሰሓተቶን። ኣብዛ ሰዓት እዚኣ ንናርዶስ ኩሉ ነገር ንድሕሪት እንተዝምለስ ክንደይ ጽቡቕ ምስ ኮነ። ግና ሕጊ ተፈጥሮ ዘፍቅድ ኣይኮነን። ናርዶስ መፍትሕ ከፊታ ገዛ ኣተወት። ኣብታ ገዛ ምስ ኣተወት ሻንጣ ኣዳልያ ዘድልያ ክዳውንቲ ይኹን ገንዘብ ምስ ጠርነፈት ካብታ ገዛ ወጸት። የማነ ጸጋም ቁልሕ ብምባል ማዕጾ ዓጽያ መፍትሕ ኣብ ልዕሊ ልዳት ኣብ ዝተወግአት መስማር ኣንጠልጢላ በታ ናብ ስራሕ እትኸደላ ዝነበረት መንገዲ ኣቢላ ናብ ታሕቲ ወረደት። ክትከይድ እያ እትደሊ፣ ናበይ ግን ዝሓሰበቶ ነገር የብላን። ካብ ገጽ ክሪስቶ ይኹን ነቲ ጌና ንፈለማ እዋን ገጹ ዝረኣየቶ ወላዲኣ ኢዮብ ክትክውል ድያ ደልያ፣ ወላ ካብ ገጽ እዛ ንምእማኑ ዘጸግም ታሪኽ ዝጸሓፈትላ ዓለም ክትክወል እያ ሓሲባ ዘላ ዘይነጸረላ ዘሎ። ውሽጣ ግን ብክቱር ታህዋኽ ነውጺ ዝተሓወሶ "ኪዲ ጥፍኢ፣ ኪዲ ጥፍኢ" እዩ ዝብላ ዘሎ። ስነ መጎት ሓቂ ከሲስካ ተኻሲስካ፣ ሓዚንካ ነቢዕካ፣ ስሒቕካ ጉሂኻ ዝቕየር ኣይኮነን። ሓቂ ኩሉ ግዜ ሓቂ እዩ። ሓቂ ከም ብርሃን ወትሩ ምስ ደመቐት እያ። ኩሉ እናፈለጥካ ሓቂ ኣይኮነትን ትብል እንተለኻ ንነብስኻ ምፍታሽ ከድልየካ እዩ። ሓቂ ግን ግዜ ሓልያ ሓቂ ምዃና እያ እትነግረካ። ናይ ግዜ ሕቶ እዩ እቲ መልሱ ዝኸውን። ነቲ ሓቂ ክቕበል ዘይደሊ ሰብ ወትሩ መራር እያ። ሓቂ ኣብ ውሽጢ ወዲ ሰብ እያ ትፍጠር። ንዝወረደካ መከራ ሓቂ ምዃኑ እንተዘይኣሚንካን ንዓይ ኣይግብኣንን እዩ ዝብል ስነ መጎት እንተልዒልካን ከም ሰብ ተጻዊርካ ክትብድሆ ዘለካ ተኽእሎ ኣይክህሉን እዩ። ሰባት ንዓወት ጥራይ ናተይ እዩ ክንብል ንቀዳደም ኢና። እቲ ሓቂ ግን ንኹሉ ኣብ ልዕሌኻ ዝወርድ ብቕኑዕ መንፈስ ናትካ ምዃኑ ተቐቢልካ ክትኣምን እዩ ዘለካ። ሽዑ ኩሉ ነገር ቀሊል እዩ ዝኸውን። ንኢዮብ ብህይወት ስለ ዘሎ ግዜ እሲርዎ፣ ግዜ ፍትሕዎ፣ ግዜ ናይ ደቁ ዛንታ ርእይዎ። ግዜ ድማ ምስ ግዜ እናተጓዓዘ ይርእይን ይሰምዕን ኣሎ። ግዜ ኩሉ ነገር እዩ ንደቂ ሰባት። ኢዮብ ካብ ሆቴል ዲያና ወፂኡ ናብ ጎደና ሓርነት ተጸንበረ። ኩሉ ንብረቱ ጥራኒፉ እዩ። "ኪድ፣ ኪድ" ዝብል ሓሳባት ውሽጡ ሰሚዑ ይኸይድ ኣሎ። ናበይ እዩ ግን ኣይፈልጥን እዩ። ብዘይካቲ ኣብ ልዕሊ ክልተ ደቁ ወሪዱ ዘሎ ሰፍ ዘይብል ማንም ሰብ ይኸውን እዩ ኢሉ ዘይሓስቦ ሽግር ጥራይ እዩ ኣብ ኣእምሮኡ ዘዕገርግሮ ዘሎ። ከምዚ ኢሉ እንከሎ ከም ሰብ ንቡር ሓሳብ ክሓስብ እዩ ከመይ ኢሉ ክመጸሉ? ለውጢ ኩሉ ግዜ ሓድሽ ነገር እዩ ሒዘልካ ዝመጽእ። ሰባት እቲ ዝመጽእ ለውጢ ሃናጺ ጥራይ ገይሮም እዮም ዝወስድዎም። እቲ ሓቂ ግን ለውጢ ሕማቕ ይኹን ጽቡቕ እዩ ሒዝልካ ዝመጽእ። ኢዮብ ነዚ ለውጢ ተጸቢዎ ኣይኮነን። ብዓቢኡ ካብ ቤት ማእሰርቲ ንኽወጽእ ኣይተጸበዮን። ኢዮብ ብቐንዱ ብሓሶት ሰበይትኻ ቀቲልካ ተባሂሉ ክእሰር ሓሲብዎ ኣይፈልጥን። እዚ ውህብቶ ለውጢ እዩ። ሎሚ ብህይወት ኣለኻ፣ ጽባሕ ምስ ሞትካ የለኻን። እዚ ለውጢ እዩ። ዘይከም እቲ ብዘይዋዕሉ ናብ ማሕዩር ክኣቱ እንከሎ ዝነበሮ ስምዒት፣ እዚ ናይ ሕጂ ግን ክጻወሮ ኣይከኣለን። ስለ ዝኾነ እዩ ከም ካልእ ሰብ ልዕሊ ንቡር ክሓምም ይኹን ኩሉ ነገር ሕውስውስ ክብሎ ግድን እዩ። ኣብ ከቢድ ፈተነ ዝኣተወት ህይወቱ እንታይ እዩ ክውስን ግዜ እዩ ዝምልሶ። ኢዮብ ውሽጡ ክረግኣሉ ኣይከኣለን። ህይወት ክልተ ደቁ ካብ ዝበኣሰ ናብ ዝበኣሰ ይኸይድ ከም ዘሎ ኣይሰሓቶን ዘሎ። ነዚ ነገር ክቕበሎ ኣይከኣለን። ከመይ ኢሉ ኸ ክቕበሎ? ግን እንታይ ይገበር? ኮይኑ እዩ። ብሕልሚ ዓለም ዘይኮነ ብጋህዲ ዓለም ኣብ ተግባር ኣብ ክልተ ደቁ ተፈጺሙ እዩ። እንታይ ዝበልዎ መግደራ እዩ? በለ ብውሽጡ ኢዮብ ናብ ባሕቲ መስከረም ገጹ እናኸደ። እዋ፣ መርገም ድዩ ምርቓ? በለ ሕጂ እውን ኢዮብ። ሕብሪ ብርሃን ጸሓይ ውጅብርብር ኢልዎ ነበረ። ኣእምርኡ ብሓሳብ ዝኣክል ቶክ ቶክ ክብል ጀመረ። ብቕጥራን ባሕቲ መስከረም ኣቢሉ ናብ ሚዛን ገጹ በለ። ክምለስ ኣሎኒ። ዘይከውን ውሳኔ እየ ወሲነ። ምን ኣለዎም ኣብዛ ዓለም? ክብል ብውሽጡ ይሓስብ እሞ መሊሱ ድማ፣ እዋይ ክልተ ሞት፣ እዋይ ክልተ ሞት። ኣታ ፈጣሪ፣ እዚ ኩሉ መግደራ ዝበደልኩኻ ኣለኒ ድዩ? ኢሉ ንኣእምርኡ ኣብ ክልተ ሓሳብ ቀራቐሮም። ኢዮብ ጉዕዞኡ ቀጸለ። ናብ ወገን ብምብራቕ ዘሎ ቤተ ክርስቲያን ደብረ ጽዮን ቅድስቲ ማርያም ኣበለ። ናብ ውሽጢ ብምእታው ድማ ኣብ ወሰን መንደቕ ጽግዕ ኢሉ ኮፍ በለ። ንብዓቱ ተፈርሽሐ። ገጹ ኣብ ክልተ ብርኩ ድፍእ ኣቢሉ ኣምሪሩ በኸየ። ኢዮብ ድሕሪ ዝተወሰነ ደቓይቕ ኣብ መንፈሱ ሓደ ስውር ሓይሊ ክሰርጽ ተፈለጦ። ክሳዱ ኣቕንዕ ኣቢሉ ንኸባቢኡ ተዓዘበ። ኣብ ውሽጢ እቲ ቀጽሪ ቤተ ክርስቲያን እንዳ ማርያም ብዙሓት ዝተፈላለየ ሕብሪ ዘለወን ረጋቢትን ውሑዳት ሓሓሊፎም ጸሎቶም ዘዕርጉ ሰባትን ነበሩ። ኢዮብ፣ ተስፋ ኣይትቑረጽ። ኣነ ብኸምዚ ይፈልጠካን እየ። ከምቲ ትማል ኣነ ዝፈልጠካ በዓል ሓቦ፣ በዓል ተስፋ፣ በዓል ዓቕሊ፣ ርህሩህ፣ ደንጋጺ፣ ተደናጋጺ፣ ከምኡ ክትከውን እየ ዝደልየካ። ኣነ እየ እታ ካብ ልቢ ተፍቅረካ በዓልቲ ቤትካ እየ ዮዲት። ተመለስ፣ ኣብ ጎኖም ኩን። ኣደ ስኢኖም ኣቦ ከይስእኑ። ንእከይ ሰይጣናዊ ተግባር ጎይትኦም ዓርክኻ ብሓያል መንፈሳዊ እምነት ውሽጥኻ ሰዓሮ። ንሱ ነቲ ጽቡቕ ዝገበርካሉ ክሒድዎ ናብ ንጥፍኣትካ ተበጊሱ። ስዒረዮ ይብል ይኸውን እዩ፣ ግን ኣይተሰዓርካን። ንሱ እዩ ብኽፉእ ናብ መዋእል ስቓይ ዝተፈርደ። ግዝያዊ ሓጎስ ጥራይ ኣብ ዓለም ኣኻሊ ኣይኮነን። ሰናይ ግብሪ እዩ ነባሪ ሓጎስ ዝምጥወልካ። ዝብል መቓልሕ ዘለዎ ድምጺ ብዘይካ ንሱ ካልእ ሰብ ዘይሰምዖ ኣብ ከበሮ እዝኑ ኣጋውሐ። ኢዮብ ካብቲ ኮፍ ኢሉሉ ዝነበረ ብድድ በለ። ንኽብገስ ድንዕ ድንዕ በለ። ዮዲተይ? ዮዲተይ? ኢሉ ካልእ ቃል ከይወሰኸ ለኽት በለ። ምራቑ ምውሓጥ ኣበዮ። እንቃዓ እንቃዓ ኣስተንፈሰ። ዝርንዛሕ ክነብዕ ድማ ጀመረ። ኢዮብ ልክዕ ከም መልኣከ ሞት ዘንጸላልዎ ዘሎ ሰብ ብፍርሒ ዝኣክል ካብ ውሽጢ ቀጽሪ ቤተ ክርስቲያን ደብረ ጽዮን ቅድስቲ ማርያም ወጺኡ ኣካላቱ ብረሃጽ ጸልቀየ። ናብ ኣስካላ ኣስካላ ንእንዳ ማርያም ዘደይብ ብወገን ሰሜን ዝወስድ ጎደና ሒዙ ናብ ብድሕሪኡ ግልጽ እናበለ ብፍጥነት ንኣስካላ ኣስካላ ወሪዱ ናብ ጸጋም ብምጥዋይ ናብ ካልኣይ መደበር ገጹ በለ። እቲ ስውር ዝኾነ ድምጺ ናይ በዓልቲ ቤቱ ምትሃታዊ ሓይሊ ዘለዎ ንመናድቕ ልቡ ዝነቓንቕ ተኣምራታዊ ድምጺ እዩ ነይሩ። ኢዮብ ብባር ኣውቲስቲ ጽግዕ ኢሉ ንየማን ብምጥዋይ መንገዱ ቀጸለ። ዮዲት፣ ዮዲት ክሳብ ሕጂ ነብሳ ኣየዕረፈን። ከመይ ኢላ ኸ ክትዓርፍ? በለ ኢዮብ ብውሽጡ ናብ ወንጀል መርመራ እናሰገረ። ዕላል ምስ ነብሱ ቀጸለ። ሓይሊ መንፈሳ ጌና ኣብ ከባቢየይ እዩ ዝዝንቢ ዘሎ። ሓይሊ መንፈሳ ንመንፈሰይ ሓይሊ ፈጢሩ ንኽልተ ደቃ ሓደራ ትብለኒ እያ ዘላ። ስንባደ ዝፈጠረለይ ፍርሒ ብዘይ ኣላይ ገዲፈዮም ከይደ ነይረ። ሕጂ ግን ከርክቦም ኣለኒ፣ ካብታ ገዛ ከይወጹ እንከለዉ። በለ ኢዮብ ናብ ገዛ ብርሃኑ ዝወስድ ዘይስሩዕ ጎደና ዘለዎ ከባቢ በዚሑ ብምንባሩ ሓንቲ ጽብብ ዝበለት መንገዲ ሒዙ መንገዱ ቀጸለ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንብዓት እቲ ጨሓም ካልኣይ ምዕራፍ ቀዳማይ ንኡስ ክፋል ኣብዚ ዛዚምና ኣለና። ኣብ ዝቕጽል ካልኣይ ክፋል ሒዝና ክንመጸኩም ኢና። ክሳብ ሽዑ ሰሰናዩ።